ሰለስተ ፖለቲካውያን ሰልፍታት መንግስታትና አምባሳደር ሀገረ ቻይና ኣብ ሽወደን ካብ ሀገር ክስጎግ ጻውዒት አቅሪበን ኣብ መዕርፎ ነፈርቲ ሽወደን ንተላባዓ ሕማም ሳምቦ ጠንቂ ኮይኑ ዘሎ ሓድሽ ቫይረስ ቁጽጽር ምርመራን ገያሾን ይግበር ከም ዘየለ ተሓቢሩ ሰላም ክብራት ተኸታተልቲ መደባል ኮምፒስ ትግርኛ ከመይ ቀኒኹም አርስታት ተኸሰሙ ጸኒሕኩም ንሎም ዕለት 20 ጥሪ 2020 ዘዳለና ዜናና በኸም ኮብለ ምሳኹም ዘሎ ኹንያት ሚካኤል ሰናይ ምክትታል አባይቶ ሽወደን መናብር ዘለውን ሰለስተ ፖለቲካው ሰልፍታት ንቐጻሊ ትኮንሳ ብፍላይ ከዓ መግለጽ ዲሞክራሲያዊ ስርዓት ሽወደን ዝኾነ ናጽነት ማዕከናት ዜና ንምዕባስ ካብ ተልእኾ ዲፕሎማሲያዊ ሕጊ ወጻኢ ብዝኾነ መንገዲ ብቐጻሊ ንዝፈራራሕ ዘሎ አምባሳደር ሃገረ ቻይና ኣብ ሽወደን ካብ ሃገረን ምስጓግ ዘኽእል ስጉምቲ ክወስድን መንግስቲ ጻውዒት አቅሪበን ሰልፍታት ሽወደን ዲሞክራሲ ኤስዲ ቬንስተር ከምኡን ክርስቲያን ዲሞክራሲን ኣብ ዘቕርቦ ሓበራዊ ጻውዒት እቲ አምባሳደር ብጉዳይ መንግስቲ ቻይና ተኣሲሩ ናይ ዝርከብ ጎይ ሚንሃይ ብምኽንያት ብምግባር ማዕከናት ዜና ካልኦት ተካላትን ሽወደን እንታይ ክዛረባ ከም ዘለወንን ከም ዘይብለንን ተሃዲድ ብዝመልኦ ኣገባብ ክእዝዝ ምፍታኑ ፍጹም ተቐባልነት ከም ዘይብሉን ካብ መርሆ ዲፕሎማሲ ወጻኢ ብዝኾነ ኣገባብ ልኡላውነት ሽወደን ዝጥሕስ ስለ ዝኾነ እዚ ኸኣ እቲ ዲፕሎማስኛ ብተደጋጋሚ ይገብሮ ብምህላው መንግስቲ ስጉምቲ ክወስድ ከም ዘለዎ ኣመልኪቶም ሚኒስተር ወጻኢ ጉዳያት ኣና ሊንደ ተግባራት እቲ አምባሳደር ተቐባልነት ከም ዘይብሉን ነዚ ኸኣ ዲፕሎማሲያዊ ቅሬታ መንግስቲ ሽወደን ብወግዒ ንምቕራብ እቲ አምባሳደር ናብ ሚኒስትር ወጻኢ ጉዳያት ሽወደን ተጸዊዑ ምህላው ሓቢራ ኣብ ቻይና ብሰንኪ ኣብ ሓደ ናይ ዓሳ ዕዳጋ ዝተፈጥረ ሓድሽ ንመስርሕን ምስትንፋስን ሳምቡን ዘጥቅዕ ቫይረስ ድሕሪ ምኽሳቱ ብቕልጡፍ ኣብ ዞባ ይላባዕ ምህላው ዛጌት ልዕሊ 20 ዝኸውን ህይወት ሰብ ጠፊኡ ምህላው ሰበስልጣን ጥዕና ቻይና ሓቢሮም بمسارات አገልግሎት ዜና ተተዛሃቡ ሓበሬታ እቲ ቫይረስ ኣብ ጃፓንን ታይላንድን ተራእዩ ምህላው ተፈሊጡ በዚ መሰረት ቁልጡፍ ምልባዕ ናይቲ ቫይረስ ብዝምልከት ውድብ ጥዕና ዓለም ወጋዑ ሓበሬታ እኮ እንተዘይዘርግሐ ዝተፈላለዩ ሃገራት ኤስያ ኣብ ማዕርፎ ነፈርቲ ቁጥጥር ጀሚረን ምህላውን ክፍለጥ ተኻኢሉ አገልግሎት ሬድዮ ሽወደን ከም ዝሓበሮ ኣብ ማዕርፎ ነፈርታት ሽወደን ገና ነቲ ቫይረስ ዝቆጻጸር መስርሕ ከም ዘየላ ሓቢሩ ይኹን እምበር ኣቐድማ ቢሉ በዓል መዚ ጸረ ተመሓላለፍቲ ሕማማት ቤት ጽሕፈት ጥዕና ሕብረተሰብን ሽወደንን ኣብዚ ሰሙን እዚ ኣብ ዝለኣኾ መግለጺ ኣብ ሽወደን ብዛዕባ እቲ ሓድሽ ቫይረስ ዘስግእ ነገር ከም ዘየላ ሓቢሩ ምንባሩ ይዝከር ኣብ ትሕቲ ኣብ ሶርያን ኢራቅን ዓስኪሩ ዝነበረ ጉጅለ ራዕዲ ዳዕሽ ኣባላት ኮይኖም ካብ ዘገልግሉ ዝነበሩ ነርውጃዊ ዜግነት መቐመጥን ካብ ዝነበሮም ወለዲ ዝተወልዱ ህፃናት ዛጊት ቁጥሮም ዘይተፈልጡ ቆልዑ ሃገረ ኖርዌይ ተቐቢላ ከም ዘጣየሰቶም ዓብይ መዛረቢ ዜና ኮይኑ ከም ዝቐነ ኔኮ አገልግሎት ዜና ኣፍሊጡ بمسارة تتزرق حزول حبريتها بسنك زي معبال زي أب بوليتيكيات نروي عاب زي مسمى معن بوليتيكا ويكون على عليهم زلوا تصابات يردوا بمسارة حق زي جنة نروي بحق نروي جاوز خونه أب هجراوي يكون علم له خو جبريش براون تفتات مزساتف زي جنة السحاب حق خمسة جدد زي فلت وكنت خونه نهت أنا أبز ملكت جن سب أو نت مسارة جبرة بوليتيكا وسنة خمسة دلي سب مزمن جست نروي بسافح يحبروا خمسة لو اتزينا يعمل كتوم كم زفلت أب مودة أورح عام تخلتشحن 10 هاجر فنلند نحدا كاب أبالات داعش تولد فنلندا وقلعة كاب تيزوبا كم زمتسات يذكر أب شودن فقط مزور مكينا نموت أن تفتنت مزور مكينا جبوا بمهابز جبرنا بالشونا تجبرت عند عبي ممتو بيت صحفة سرا بالشونا حبيرو قبل أقول التلفزيون شودن عمل كتوم بمسارة تزينا كاب على المزي ترانسبورت بيت صحفة سرا بالشونا استأكبت أبصب كم زمان الكتاب بزم زحلفوا كل عامتات إن تفتنت مزوار مكينة زخونوا إنسبكترات جبوا بمهاب فقط مزور مكينة 5 وصلوا يخون كوز زفتونن 3 قدام ببيت فرد معلبي كم زرخبة تفلتهم حلفت بع المزي ترانسبورت إذا 5 زعينات فتنة جنا كم أمل يقتصر كم زلون بخلو مديات زجبر زلون مقتصر نايتي زي حجة ومسرح كابسورن من قالن ويكأنا بتزت حد درجة مرادو يصرحوا 5 زلون أبريهم كم زفلت سرحتني تتبع المزي ترانسبورت كابتم هارو يخون قالوا السبات أب أوان فتنا فقاد مزوار مكينة بملك حياب يخون قال مقبل بحق كل مخانو حبريتان سرحتني تاتهم بقص الكم ذهبوا أفليتهم كبرات تخطتلتي مدوالكم بستغرينيا لو ما عند حزني ازنبرنا زيناتات از تعزوكم وينيرو ابز مص سومن بحدش زينا كسعن الرخب سسناينا عخم حنكنيو